ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኣነ ክሓተን ዝደሊ ብዙሕ ነይሩ፣ ኣጋጣሚ ተቐዲመ ስለ ዝኾንኩ ክቕንሰን እየ። ኣርባዕተ ጥያቄ ኣለዋኒ። ግዜያዊ መንግስቲ ብናይ መንግስቲ በጀት፣ ብናይ መንግስቲ ተሽከርካሪ ገይሮም ክፍለ ከተማታት፣ ጣብያታት፣ ክስካብ ልምዓት ጉጅለ ወሪዶም ዝሕምሱ ዘለዉ ናቱ ጉባኤ ዝኣተየ ኣካላት ዘለዉስ ኣደብ ዘይትሕዝሉ ምኽንያት እንታይ እዩ? እንታይ ክሳብ ዝኾን ኢና ንፅበ ዘለና ዝብል እዚኣ ናይ ኣይተ ጌታቸው ረዳ ማለት እዩ። ቀፂሉ ካብ መራሕቲ ሰራዊት ብዙሕ ታሪክ ሰሪሖም ዝመፁ ንህዝቢ ኢሎም በረኻ ዝወፁ ኣብ ሰለስቲኡ ምዕራፍ፣ ሕዚ ግን ናይ ውልቀ ወይ ከዓ ናይ ሓደ ውድብ ወከልቲ መሲሎም ይረአ ኣለዉ። ምፍርራሓት እውን እዩ። ምፍርራሓት መስልታት እኒኦ፣ ኩሎም ኣይኮኑን፣ ግን ኣብቶም ከም ዓይነት ምስታት ዘርእዩ ኣለዉ ኣካላት መስተኻኸሊ ተዝግበር ዝብል። ሳልሳይ፣ ዋ፣ ቤት ምኽሪ ጉባኤ ክካየድ ከሎስ ግዜኡ ሓሊፍዎ እዩ እሞ፣ ገምጊምና ናብቲ ጉባኤ ዝቕፅል ኣባል ክነቐፅል ተባሂሉ እዩ ናብቲ ጉባኤ ተኣትዩ። ዋላ ቅቡልነት ኣየሃልዮ። እቲ ቤት ምኽሪ እዚ ንሓደ ወገን ወኪሉ ክከራኸር ከሎስ ንምንታይ እዩ ኣደብ ግበር ዘይበሃል? ሕገ መንግስቲ ደልዩ ኣለኻ ተኽብር፣ ተዘደሊኻዮ ጥሕሰት እንድሕር ኮይኑ፣ ሃመይ ኢልና ኢና ኣሕቢርና ክንወፅል ዝብል ሓሳብ ኣለኒ። ምክንያቱ ዝሓለፉ ጥምረት እቶም ሲቪክ ማሕበራት ዘውፅኦ እኒአ፣ ከይትስለፉ፣ ሓሳብ ከይትገልፁ፣ ወለከ እንዳበልካ ደኣ ክንገልፅ፣ ፀገምና ደኣ ልበና ክንጠርዕ። ከም እዝኑ ተነፈሰ ከልቢ ርእስና ዲና ክንዘብር ኢና ማለት። ሃይማኖት ናብ ፖለቲካ እንድሕር ኣትዩ ካሊእ ናብ ካሊእ መልክዕ እዩ ዝኸድ ዘሎ። እዚኣ እውን ኣደብ ዘግብር ሕጊ ተዘይሃልዩ ናብ ዳግመ ኲናት ክንኣቱ ኣይንደልን፣ ካልኣይ መስዋእቲ ክንኸፍል ስለ ዘይንደሊ እዚኣ እውን ኣደብ ዝገብር ኣካል ክህሉ ይኽእል ኣለዎ ማለት እዩ። እታ ራብዐይቲ ተጠቃምነት መንእሰይ ዝብል፣ ዋ፣ እዚ መንእሰይ ንኲናት ጥራሕ ኢና ንደልዮ። ሃፍቲ ኢልናዮ ኢና ኣንቶ። ዶክተር ሻ ክብል ከሎስ መንእሰይ ኣካል እቲ ሃፍቲ እዩ። ማዕድንን ሓመድን ጥራሕ ዘይኮነስ መንእሰይ እውን ሃፍቲ እዩ። ንኲናት ክኸውን ተሎ ጎስጒስና፣ ኣብዚኣ ዘሎ መንእሰይ ዝረአ እዚ ወይ ባዕሉ ቅድሚት ነይሩ እዩ ወይ ሓዉ ቅድሚት ተሰሊፉ እዩ ማለት እዩ። ኣብታ ተጠቃምነት እንድሕር ንጎኒ ዝገድፎ ኮይና ጽባሕ ንግሆ ተመሊሱ ንባዕልና ረመጽ ኮይኑ ክበልዐና እዩ። ጸገም ክትመጽእ ከላ ዓደይ ትፈልጥ፣ ከባቢይ ትፈልጥ። ዝፈጠረ ይፍጠራ ግን ንኹለና ከይትርምጸና ግን ጥንቃቐ ተድሊ እያ። ተጠቃምነት ናይ መናእሰይ ተዘይረጋጊጽና ሃፍቲ ዝኾነ መንእሰይና እንድሕር በቲናዮ ጽባሕ ንግሆ ሞሮ ዘይብላ ወይ ከዓ ቃስታ ዘይብላ ዓምዲ ኮይና ጠጠው ኢልና ክንተርፍ ኢና ማለት እዩ። ብስሩ እውን ዘካይዳ፣ ናይ ዓለምና ፈላስፋ ዝደንጎያ ተስፋስ ሕማም ልቢ እዩ ኢልዎ። ተስፋ 2 ዓመት ጌርና፣ ከዚ እውን ንቕጽል ኣለና። ግዜያዊ መንግስቲ ተስፋና ኣብ ጎንኻ ኔርና፣ ሕዚ ግን ተስፋ ንቆርጽ ኣለና። እሶም ለይትን ቀትርን ይጓዓዙ ኣለዉ። ብዘይ ዕርፍቲ ብናይ መንግስቲ በጀት ከፍርሱ፣ መንግስቲ ከፍርሱ። ኣሕና ግን ደቂስና ንኦም ኢና ንሕልዎም ዘለና። ማዕኮሮም ከይዶም ብዘይ ሓልዎም፣ ብዘይ ከይዶም ተኸተልዎም ዝበሃል ኣካይዳ ግን ትኽክል ኣይኮነን። ኣደብ ዘይትሕዙ። መንግስቲ ዝሸሞ ኣካል ኣይቕበል እዩ ዝብል ቤት ምኽርስ ወይለከ ካበይ ዝመፀ እዩ እዚ? ንመንእሰይ ዘይሳተፍ ቤት ምኽርስ እንታይ ማለት እዩ እዚ? ሓደ መምርሒ ወፅኡ ሓደ መሳኸል ነገር ዘይግበር። እንዳመን ኢና ከይድና ክነፃሪ? ፀገም ኣብ ልዕሊ ፀገም ክንድርብ ኣይንኽእልን። ህዝቢ እውን ፀገምና ክፈትሐና ዝኽእል መንግስቲ እስካብ ሕጋዊ ምርጫ ዝካየድ ታትማን ሰሚዕና ኢና ኣብ ኣዲስ ኣበባ ከይዶም። ግዜያዊ መንግስቲ ይምራሕ እያ ተባሂላ እያ። ድሕሪ ኣተሓሒዞም ዘውፅዋ ኣለዉ ሲቪክ ማሕበራት እውን ኣደብ ኣትሕዙልና። ህዝቢ እውን ኣብ ጎድኒ ግዜያዊ መንግስቲ ኮይና ክንቃለስ ውዕል ፕሪቶርያ እንደገና እስከ መጨረሻ ክንብፃሕ ኢና። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ማለት መጀመርታ ኣብተን ዝተገለፃ መፅናዕትታት ኣብ ግዜያዊ መንግስቲ ትግራይ ፃውዒት መናእሰይ ይገብር ኣሎ። ጠለብ ስርዓት ምቕያር ንመናእሰይ የድልዮ እዩ። እወ፣ ናይ መናእሰይ መሪሕነት ንቕድሚት የድሊ እዩ። ሓቂ ለውጢ ብዘይ ተኹሲ፣ ትግራይ ካብ ብተኹሲ ብዘይ ተኹሲ ዘምፀቶ ለውጢ ይሕሽ። ኣብ ታሪክ ተጋሩ ብዲፕሎማሲ ተንቀሳቒስና ኣይንፈልጥን። ንመጀመርታ ግዜ እዚ ግዜያዊ ምምሕዳር እዚ ተመስሪቱ እኒኦ። እዚ ተዘይህሉ ነይሩ ኬድና እውን ኣይንነግስን፣ መፂኦምና እውን ኣይንሓድጎምን። ኣብ ትግራይ ይኹን ኣብ መላእ ኣፍሪካ እንታይ ዓይነት ባርዕ ክፍጠር ከም ዝኽእል ምግማት ብጣዕሚ ቀሊል እዩ። እዚ ግዜያዊ መንግስቲ እዚ ብምቋሙ ግን እዚ ባርዕ እዚ ተኸላኺሉ እዩ። ቀፂሉ ፀላኢ እሽካብ ነበለት፣ እሽካብ ፍርቂ ትግራይ እዩ ነይሩ። ብሰላማዊ መንገዲ ብምርዳእ ኸይዱ ርሒቑ ሰሜን ምዕራብ በፂሑ። ደስ ኢልና ብጣዕሚ፣ ተስፋ ሰላም ኢልና። መናእሰይ ክዝትዩ ብዙሕ ዕድላት ፈጢሩ፣ ብጣዕሚ ደስ በሃሊ። ከምኡ ኢሉ እውን ቀፂሉ ጸኒሑ ናብ ወልቃቤት ክንኸይድ ኢልና፣ መጨረሻ ግን ተኣሳሲሩ ኮፍ ኢሉ። ተስፋና ቂሂሙ። ልምንታይ? ጸጥታ ይጠልብ እዩ መንእሰይ ክቃለስ። ግዜያዊ መንግስቲ ትግራይ ናይ ጸጥታ መሓውር እንታይ እንታይ ዓይነት ኣዋቒርዎ ኣሎ? ኣብ ትግራይ ቅድሚ ሕጂ ሓሜት ነይሩ፣ ቅድሚ ኹናት ትግራይ ናይ ተጋሩ እያ። ናይ ዝተወሰነ ጉጅለታት ኣብ መሪሕነት እዮም ዝስቀሉ ክበሃል እንከሎ፣ ካብ ኢትዮጵያ ሙሉእ ተሽሞንሚና ዝበረኻ ክትኣቱ ገይርዋ እዩ። ትግራዋይነት ስለ ዝተሳተፈ። ትግራዋይነት ምስተሳተፈ ግን ብዝገርም ፍጥነት ወፂኣ ነይራ እያ። ተሓይሱ ምስ ሓዘ እውን ተመሽሚና ተሪፋ እያ። ግን ጸጥታ መሓውር ዝብል ግን ብሽም 22 ኣርሚ ሕጂ እውን እቲ ቅድሚ ሕጂ ዝነበረ ሕቶ ተሓይሱ ተመሊሱ እኒኦ። ብኻሊእ ኣበሃህላ ተኸቢብና ኢና እኒኦና። ምኽንያቱ ቃልስና በብግንባሩ እዩ ነይሩ። 31 ዝበሃል ግንባር፣ ምብራቕ ግንባር፣ እቲ ብዙሕ መስዋእቲ ዝኸፈለ፣ ኩለና ተጋሩ ማዕረ ኢና። እሳቶም ላብ ከምዚ ዓይነት ወግዒ ከእትዩና ኣይገብሩን ኣለዉ። ጸላኢ ትግራይ መን እዩ? ህወሓት፣ ህወሓት። ህወሓት ምስ መን እያ ዲፕሎማሲ ክተእስረና ድሕሪ ሕጂ? ምስ ኣምሓራ? ምስ ኦሮሞ? ምስ ሻዕብያ? ምስ ኤርትራ? ግን ትወፅእ ኣላ። ኣብ ታሪካ ሰላማዊ ዘተ ክግበር ተሎ ባዕሎም ላምን መፅሓፎም ክተንብቦ ተለኻ እሺ ኢሎም ይኣትዩ እሞ ኣካዮም ብሰራዊት እዮም ለጥፍዎም። ታሪካ እዚኣ እያ ሰላማዊ ዘተ መጨረሻ ንህወሓት። ሕጂ እውን ብሽም 22 ኣርሚ ተኸቢባ እያ እኒኣ ትግራይ። ትግራይ ናይ ተጋሩ እያ። ኣይኮነን ተቓሊስና ዘምፀናዮ ለውጢ ክህልስ እቲ ናይ መጀመርታ እውን ገዲዱ እዩ ዘሎ። ካብኡ ጌቼ እውን ገሊፅዎ ነይሩ እዩ። ዳርጋ ኣውያት እዩ ዝመስል። ሰሜን ምዕራብ ይበርስ ኣሎ። ብጣዕሚ ይሕመካ። ደስ ኢሉና ከምኡ ኢሉ ህዝቢ ይፋ ብምግባሩ። ዋ፣ ሓንቲ ሰበይትስ ገዛ ክውረር ኣሎ ትብላ እሞ፣ ቴላስ ጽንሕ ኣውያት ተኸልኪሉ ይበሃል ድዩ? ዓዲ ተወሪራ ኢልካ ኣዊጅኻስ ሰለማዊ ሰልፊ ኣይትወፅእ። ልምንታይ ደኣ ናይ መናእሰይ ጠለብ ኣድልዩ? ሰለማዊ ሓሚድ ዳማ ንሓሚ። ሕፅር ብዝበለ ትግራይ እቲ ንድሕሪት ዝጎተታ ሕጂ እውን ክጎታ ዝኽእል ሓይሊ ይወፅእ ኣሎ እዩ። ብደንቢ ፎከስ ተትግበሮ፣ ተወዲብና ንቃለሰሉ መድረኽ ተትፍጠረልና እምበር፣ ሰላማዊ ሰልፊ ላኸልከልካ ሰላማዊ ቃልሲ ኣይህሊ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እሺ፣ የቐንየለይ። እቲ ላተዋህበ ዝጸንሐ ብዙሕ መብርህታት ለድልዮ እውን ነገራት እኒኦ እዩ። ብዙሓት ጥያቄታት እውን እኹል መልሲ ክበሃቦም ተስፋ ይገብር። ንዑ ኢለ እየ እውን ኣነ እውን ከም መንእሰይ መጠን ጥያቄ ክቐርብ ክኢለ እኒኦኹ ማለት እዩ። ኣብዚ ለውጢ ክመጽእ ኣለዎ፣ እወ ክመጽእ ኣለዎ። ክመጽእ ተኾይኑ ግን ቅድሚያ ክንሰርሖ ዝግበአና ነገር እንታይ እዩ ዝብል ነገር ክንወስድ ክንኽእል ኢና። ቅድሚያ ክንወስዶ ዘለና ከም ርእይቶ ናተይ፣ ነቲ መንእሰይ ለውጢ ክመጽእ ኮይኑ ሰናይ ምምሕዳር ክህሉ ኣለዎ። ሰናይ ምምሕዳር ንክህሉ ድማ እቶም ንብዙሕ ግዜ እቲ ወንበር ሒዞምዎ ከፍ ኢሎም ዝነበሩ ኣካላት ካብ ጣብያ ይኹን እስካብ ወረዳ ከፍ ኢሎም ዘለዉ ኸዚ እውን እኹል ምሕደራ ዘይህቡ ብዙሓት ፀገማት ዝገብር ዘለዉ ሰባት ንዕኦም ብዝትክእ ኣካል ተቐይሮም ውጤት ክመፅእ ተተገይሩ እዩ እቲ ለውጢ ክመፅእ ዝኽእል። ንዚ እውን እዩ መንግስቲ እናሃለወ መንግስቲ ከምዘየለ ገይሮም ዘረድኡ ኣብ ወንበር ከፍ ኢሎም ንህዝቢ ከገልግሉ ናይ ህዝቢ ወንበር ከፍ ኢሎም እሞ መስዋእቲ ዝተኸፈሎ ወንበር ብናይ ግልኻ ዓመፅ ኣምሲልካ መልሲ ዝግብኦ ነገር መልሲ ከምዘይብሉ ፍፁም ተቐባልነት ከምዘይብሉ ጥያቄኻ እውን ገይሮም ዘቕርቡ ኣካላት ስለ ዘለዉ ንዚኦም ኣልዒልካ ንዕኦም ዝትክእ ንህዝቢ ዝረብሕ ንህዝቢ ዘገልግል ኣካል ናብቲ ወንበር እሱ እንተምፂኻ ጥራይ እዩ እቲ ለውጢ ክመፅእ ይኽእል። እቲ ለውጢ እዚ እውን ነቲ መንእሰይ ኣብ ማእኸል ገይሩ ክኸድ ኣለዎ። ሕውየት መናእሰይ ዝብል እንድሕር ክነልዕል ኮይና ተጠቃምነት መናእሰይ ብፖለቲካል ዓቕሚ ብቻ ክኾን የብሉ። ብኢኮኖሚያዊ ዓቕሚ እውን እቲ መንእሰይ ክዓቢ ክግበር ክኽእል ኣለዎ። እዚ እውን እንታይ እዩ? ኣብ ተጠቃምነት መናእሰይ ብዙሕ ገዛ ዕዮ ዝሓዘ ኣሎ እዩ። ከም ኣብነት ክገልፀልኩም ብቲ ኢኮኖሚ ዓቕሚ ክዓቢ መንእሰይ ዓዱ ሓልዩ ንዓዱ ብዙሕ ኣበርኪቱ እዩ። እስካብ መስዋእቲ በፂሑ ቆሲሉ ኸዚ እውን ኣብቲ ኩነታት ግዜ እኒኦ። እዚ እውን ተጠቃሚ ክኾን ተኾይኑ ንልዕሊ 20 ዓመት ዘይተገልገለ ብዙሕ ምሕደራ ዝፀገሞ ዘይተመሓደረ መናእሰይ ሰልችይዎ ኣፅሊእዎ ዓዱ ምንባር ናብ ስደት ጓሓት ጓሓት ፍርቁ እናምለጠ ኣደዳ ባሕሪ ይቐሪ ኣሎ። ፍርቁ ድማ እናተኣሰረ ይመፅእ። ክድ ተመሊስካ ናብዛ ዝነበርካያ እናተባሃለ ክምለስ ይግበር ኣሎ። እዚ ለውጢ ከምፅእ ኣይኽእል እዩ። ቢያንስ ኣብ መጠሻ ተደሪኹ ብዝወፀ መምርሒ ኣብዚ ክልተ ሰሙን እዚ ብዕለት 10 ዝወፀ፣ እሺ፣ ብዕለት 10 ዝወፀ ንዕኡ መፈፀሚ ማንዋላት ቀልጢፉ ክወፅእ ክኽእል እኒኦ። እሱ ድማ ንልዕሊ 20 ዓመት ዘይተማሕደራ ጣብያታት ግድን ኣብ ከተማ ብምህላወን ዝተረስዓ እውን ስለ ዘለዋ ንዚአን ኣመልኪቱ ንገበሬ መሓር፣ ገበሬ መሓር ስም እናሃለዋ ጣብያ ሓይሎም ኸዚ ዘላ ኣብ ክፍለ ከተማ ዓዲ ሓቂ ዘላ ማለት እዩ። ገበሬ ማሕበር ወይ ከዓ ጣብያ ሓየሎም ከምኡ እውን ኣሞራ እዚአን ምንም ዓይነት ዘይተመሓደራ ንልዕሊ 20 ዓመት ሰናይ ምምሕዳር ከይነግሰን እናፀቐጣን ዝፀንሓ ከባቢታት እየን። ብደንቢ ትፈልጥዎን ኢኹም። ኣብ ላዕሊ ዘለኹም ኣካላት እውን ንዚኦም እውን ዝውክል መስርሕ ክወፅእ ክኽእል ኣለዎ። ብዘይብሉና እውን መናእሰይ ተጠቃምነቶም እናስፈና ነቲ ዘሎ ሰናይ ምሕዳር እናምፃና ናብ ዝለዓለ ለውጢ ክንበፅሕ ንኽእል ይብል። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኩሉ ተነጊሩ እዩ። ኣነ ብዙሕ ልናገሮ የብለይ። ግዜያዊ ምምሕዳር ዝፈጠሮ መድረኻት ብዙሓት ሊቃውንቲ እናተናገሩ መፂኦም እዮም። ያው ከዚ ይቕፅለይ። ስለዚ ግዜያዊ ምምሕዳር ክንጥይቆ ልመፃና መንእሰይ ከተማ መቐለ ሓደ ስለ ስደተኛታት ኩሉ ሰብ ይናገር እዩ። ኣብ መድረኻት ላይ ይንገር እዩ። ሓቂ ይንገር እዩ። ለይተነገረ ይሕለፍ እዩ። ግን እንታይ ኢና ክንብል ኣለና ንሕና መንእሰይ? ተፈናቐልቲ ሲ ጠላዕ እዮም ኮይኖም እኒኡ። ገበጣ ንብሎ ብናይ ገጠርኛ ኣፀዋውዓ። ገበጣ መጫወቲ ኮይኖም፣ ናይ ሓደ ጉጅለ መጫወቲ ኮይኖም ልብል ሓሳብ እዩ እኒአና። እንታይ ማለት እየ? እዞም ሰብ እዚኦም ላብ መረበቶም ከይምለሱታ ልግበር ዕንቅፋት ልህዝቢ ተሓልዩ ለይኮነሲ መጫወቲ ገበጣ እዮም ኮይኖም። ስለዚ ግዜያዊ መንግስትና ብትኹረት ይረእዮ እዩ። ካልኣይ ሰላም ሰናይ ምምሕዳር ልዕንቅፉ ሰባት ኣደብ ይገበረልና። እዚ ማለት ብማዕድን ብዝበዛይ፣ ብመሬት ብዝበዛይ ማእገሮም ልቦም ልሓበጠ ሰባት ዋ ሓማኻይ ዶ ገችዋ ኣንፍሰልና ዶ ቁሩብ ስርዓት ትሕዘልና። እንታይ ማለት እዩ እዚ? መንእሰይ ክውደብ እኒአዎ፣ መንእሰይ ክነቅሕ እኒአዎ። ብእግረ መንገደይ ዶክተር ሲሳይ ከመስግነካ ይደሊ። ምኽንያቱ እዛ ዝቐረበት ሓሳብ ቆቋቴስ እንዳ ሸሓንያት ምስ ፅሪት እያ፣ ብእውነት እየ ላ ፅሪት እያ። ላብ ኩሉ መንእሰይ ላብ ትግራይ ትብፃሕ ላዘረት ማለት እዩ። ሓሳብ ፅሪት እያ ነይራ። ስለዚ እንታይ ክብል ደላ ኣነ ኣሕፅር ኣቢለ መንእሰይ እንድሕር ለይተወደበ ትርጉም የብሉ። ግዜያዊ ምምሕዳር መንእሰይ ክወደብ ንብል ኣለና። ካብ ስደት መንከራይ ልፈቱ መንእሰይ ስለለየለ እንድሕር ውደባ ተፈጢሩሉ ላብ ቦትኡ ክምለስ እዩ። ስለዚ መንእሰይና ወድበልና። ካብኡ እና ሎማዓንቲ ንእሽተን ቁሩብ ክብድ ኣቢለ ልናገራ። ኣብ ከተማ መቐለ፣ ኣብ ከተማ መቐለ ከንቲባ ከይህልዋሲ ይስራሕ ኣሎ ከተማ መቐለ። ልገርመኩም እሞ ካብተን ኣለዋ ዝበሃላ ናይ ኢትዮጵያ ከተማታት ትበሃል ከተማ መቐለስ ከንቲባ ከይትህልዋ ዕንይንይ ክትብል ይግበር ኣሎ። ንኣብነት፣ እቲ ቃል ንእሽተን ክኸብድ ይኽእል እዩ። ብልምልከቶም ሰባት መዓንከሮም እናተገረፉ ተወሲዶም ካልኣይ ተመሊሶም መፂኦም ኣብ ህዝቢ ኣሕና ከንቲባ ተለይኾንና ዝብሉ ሰባት። ሐዚ ተመሊስኻ ብሕጋዊ ሰብ፣ ብሕጋዊ መንገዲ፣ ብሕጋዊ መንግስቲ ዝተመረፀ ከንቲባ እዩ እንደሊ ማለት፣ ዋ፣ እሞ ኣሕና ብርሃን ኢና እንደሊ? እንድሕር ኮይኑማ፣ እንድሕር ኮይኑ መንእሰይ ብርሃን እዩ ደሊ፣ በቃ፣ ለመሓድረና ከተማና ዝፈልጦ፣ ናይ ህዝቢ ትግራይ ሕምብርቲ ዝኾነት ከተማ መቐለ ብደንብ ገይሩ ዝፈልጣ ከመሓድራ እዩ እንደሊ፣ ካሊእ ሰብ እዩ እንደሊ ይመልሱ። ካብኡ፣ ይቅርታ፣ ንእሽተን፣ እሊ ጀነራል ፃድቃን ኣያታትና ስለ ዘለኹም ኣብዚ እቲ ቃል ንእሽተን ክኸብድ ክኾን እዩ። ኣብ ዓለም ማለት እዩ፣ ሕመቕ ለይሞኒ፣ ሕመቕ ለይሞኒ እዮም። ፓርቲ ተልዩ ህወሓት ጥራሕ እዩ፣ by the way። ስለዚ፣ ቤት ምኽሪ ፈጢረ እየ ብለል ፈኸራ፣ ታንተልያ ዝማውተላ ተቃባሉ ውዕላ ትሪእዎ ኣለኹም፣ ኣብቲ ማሕበራዊ ሚድያ ትሪእዎ ኣለኹም። ታንተላ ስርሓ ንውዕላ ኮነ ዓድና ቤት ምኽሪ ኣባላት እንታይ ገብራ ኢልካ? ስለዚ ብስም ቤት ምኽሪ፣ ብስም ቤት ምኽሪ፣ ቤት ምኽሪ ጥሒሱ እዩ፣ እሺ፣ ጨለ፣ ጨለ፣ ብልብል ቤት ምኽርታት ኣደብ ይገበር። ያው እቲ ሰዓት ኣኺል ትባል ተለ ማጽዋንሽ ንጠፈካ ደኾነ። ካብኡ እንታይ ክብል ደልየ? ዛና ከተማ መቐለ ትግበርላ ግን ኣነ እንድሕር ኣኽወሲ ዋላ ይበተን ኢላ ደርሄ ወለድና። ኣነ ተለየ ዕየስ ዋላ ይበጨር። ኣንሕና እንድሕር ለይመርሕና ከንቲባ እንድሕር ለይኮናስ ከተማ መቐለ ትፍረስ ዝብሉ ሰባት፣ ዋላ ተደሊኹም መንግስቲ ነፀውዕ እየ እንድሕር ከቢድኩም ኮይንና፣ በቃ እቲ መንእሰይ ብሰላም ክሕግዝ እዩ። ስለዚ፣ ኣነ ኣብዚ ይኣኽለኒ፣ ንሕና ከም ከተማ መቐለ ግን ከንቲባና ቀልጢፍኩም ኣምፅልና፣ ብጣዕሚ የቐንየል፣ እትኾን ዕድል። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እሺ፣ የቐንየለይ። ተጋዳላይ ዕፃይ ኣብርሃ እበሃል፣ ካብ ወረዳ ራያ ጨርጨር። ብዛዕባ ውዕሊ ፕሪቶርያ ዝበሃል ነገር፣ እዚ ብደንቢ ክኽበር ኣለዎ። ህዝቢ ትግራይ ሰላም ክነብር ዝገበረ ሓደ ዓብዪ ውዕሊ እዩ። ስለዚ ኣብዚ ውዕሊ እዚ ሕንፍሽፍሽ ዝኣትሎ እዩ። እቲ ወጣት ናብ ጦርነት ክኣቲ ዝሰርሕሉ እዩ። ሓይልታት ጠጠው ካብል ኣለዎም ማለት እዩ። ተዋግኦ ትበሃል ድሓር ይኾኑ፣ መንእሰይ ናብ ቅድሚት ይሓልፉ፣ ሰላም ትበሃል እንደገና ይሕምዝጉ ማለት እዩ። እዚ ጠጠው ክብል ኣለዎ። ምዕራብ ትግራይ ግዝያዊ ሓድነት ትግራይ ክምለስ ኣለዎ። እዚ መንእሰይ እዚ ግዝያዊ ሓድነት ትግራይ ክምልስ ዝኽእል ሓይሊ፣ ውዳበ፣ ጥንካሬ ክህልየና ኣለዎ። ናይ ትግራይ ግዝኣት ሓልፍና ንፀላእና ንህብ የብልናይ። እዚ ከይምለስ ዝፅዕሩ ሓይልታት ጠጠው ክብሉ፣ ኣሕና ለተወደብና ግዝያዊ ሓድነት ትግራይ ዝምለሰሉ ኩነታት ንሰርሕ ይግበአና ክብል ይደሊ እየ። ተመዛበልቲ ምዕራብ ዓፋሪ ተጋሩ ዝሳቐ ዘለዉ ሕዚ ብህፁፅ ናብ ከባቢኦም ክምለሱ ኣንሕና ወጣት ይኹን ግዝያዊ መንግስቲ ተሓባብርና ንሰርሐሉ ይግባእ፣ ብዲፕሎማስያዊ መንገዲ ማለት እዩ። ካብ ምግዳል ብዝተፈላለዩ ምኽንያት ተሰናበቱ ቁስለኛታት ንህዝቢ ትግራይ ሰላም ክገብሩ ኣካሎም ዝጎደሉ ግን ናይ ክብሪ ወረቐት ዘይብሎም፣ ብዝተፈላለየ ምኽንያት ኣካለን ዝጎደላ፣ ብዝተፈላለየ ምኽንያት ዝወፃ ደቂ ኣንስትዮ ተጋደልቲ ሕዚ ኣብ ሽርሙጥና ኣብ ዝተፈላለዩ ምኽንያት ተቐምጠን ዘለዋ መብተን ክኽበረለን ይግባእ። ንህዝቢ ትግራይ ዓብዪ ስራሕ ሰሪሐን እየን ሓሊፈን። ሰኣን ወረቐት ክብረን ስኢነን ክልተ ግዜ ክዋረዳ የብለንን። ስለዚ መንግስቲ ኣብቲ ናይ መንእሰይ ተጠቃምነት ኣድሂቡ ክሰርሐሉ ይግባእ በሃሊ እየ። ብዛዕባ ውራ መሬት ጠጠው ክብል ኣለዎ። ፅቡቕ፣ ውራ መሬት ጠጠው ክብል ኣለዎ። በተለይ ኣብ ደቡባዊ ዞባ ዘሎ ናይ ኢንቨስትመንት ቦታ ብትኽክል ፕሮሰሲንግ ኣብ ዝግበረሉ መንገዲ ክፍጠር ኣለዎ። ትኽክለኛ ሪል ዝኾነ ኢንቨስተር፣ ልምዓታዊ ኢንቨስተር ክኣቱ ኣለዎ ማለት እዩ። ኣብ ምዕራብ ናይ መኣድን ውራታት ዘለዉ ጠጠው ክብሉ ኣለዎም። መንግስቲ፣ ግዝያዊ መንግስቲ ትግራይ ክቆፃፀሮም ኣሎ ማለት እዩ። ግዜኡ ዝሓለፎ ቤት ምኽሪ ጠጠው ከብል ኣለዎ። ኣብዚ ግዝያዊ መንግስቲ ትግራይ ኣደብ ከድሕት ኣለዎ። ግዜኡ ዝሓለፎ ካብ ሕግን ኣሰራርሓን ካብ ደንቢ ውጪ ዝኾነ እዚ ቤት ምኽሪ እዚ ብሕጊ ጠጠው ክብለልና ይግባእ ከም መናእሰይ ማለት እዩ። ስደት ካብ ዝተፈላለዩ ምኽንያት ብችግር ምንም ነገር ሙቺ ብለይኮነ ትግራይ ብዝተፈጠረ ኩነታት መንእሰይ ትግራይ ኣብ ስደት እዩ ዘሎ። የቐንየለይ፣ የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እሺ፣ ያው የቐንየለይ። ኣነ ሕጽር ብደለ እየ ክናገር፣ ያው ካርና ላይ ንውሕ ዘረባ ላይ ፉቲ። ምናልባት ግን እዚ ዕድል እዚ ድኹሉ ስፍሕ ብደለ፣ ድኹሉ ስፍሕ ብደለ ዕድል ተተዋወ ድሕሽ ይመስለኒ። ምክንያቱ፣ ሃሪፍ ሃሪፍ ቆንጆ ቆንጆ ዝኾነ ሓሳባት ስለ ዝነዩ ዕድል ተደይ ተዓጽየ ድሕሽ ይመስለኒ። ማለት፣ ካብኡ ካልእ ክብል ኣብቲ ዋና ጉዳይ ክብል ድኽእል፣ እዚ ትናገሩለት ኣብ ሰላም ወረዳ ድንሁ እዩ ድናገሩ ዝኹለ። ኣብ ሰላም ወረዳ ድንሁ እዩ። ተጠቃምነት፣ ህይወት መናእሰይ፣ እዚ ኩሉ ዳውግዕ ዶ ናይ ላተወግዐ ዶ ዓለ ኣብ ሰላም ወረዳ ድንሁ፣ ህዝቢ መናእሰይ ለዋግዕ ዶ ማለት እዩ። ኣሕና ሃም ወረዳ ኦፍላ፣ ሃም ወረዳ ኦፍላ ኦር ዝተፈላለያ ከተማታት፣ እተን ሓሙሽተ ወረዳታት ድንህያ ኣብ ትሕቲ ኮማንድ ፖስት እየን ኣለና። ኣብ ትሕቲ ኮማንድ ፖስት እየን ኣለና። ተጠቃምነት ህይወት መናእሰይ ላትሻገርና፣ ሃም ወደረኻ፣ ሃም ህበይ ላትጓየና፣ ላትቃላጨና ኢና፣ ላሰርሐና ድውዕ ኣለና ማለት እዩ። ኣብዛ ነቲ ኣነ ካመስግኖ ድኽእል ቅድመ እኳ፣ ካብ ኣነ ወፃእ ካልእ ፈልጠለይ ሰብ የለ ይብል እየ ደኣ ምን ድሓስብ ዝነበርኩ። እቲ ናይ ዞባና ዋና ኣመሓዳሪ ክቡር ኣቶ ሃፍቱ ኩረስ ሃም ወደረኻ ላትቃላጨመ ድውዕ ኣሎ ማለት እዩ። ክብሪ ዱ ስለዚ እንታይ ክብል ደልየ፣ ኣሕና ሃም ወረዳ፣ ወረዳ ኦፍላ መሓውሩ ምስ ጣብያኡ፣ ምስ ህዝቡ፣ ምስ መናእሰዩ ብውሽጣዊ ውዳቤ ላሰርሐ፣ ብውሽጣዊ ጉያ፣ ብውሽጣዊ ሓድነት ላሰርሐ እስካብ እዚ ደረጃ ዝድነ እዩ። ካፉ እና እንሆቲ ኣብ ኪራይ ኢና፣ ምምሕዳር ድማ ኣብ ኪራይ ትካልካ ትሰርሕ። ብገዛ ዓድኻ፣ ብገዛ መሬትኻ፣ ዓድኻ ክንዳዕድዕ ኣለኻ። ስለዚ ኣሕና ካፉናነቲ ብጣዕሚ፣ ብጣዕሚ ካፉናነቲ ኮማንድ ፖስት ይለዓል። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እሺ እሞ የቐንየለይ። መጀመርያ፣ ስመይ ኣበባ ተኽለ ይበሃል። ካብ ክፍለ ከተማ ኣብ ኪሓ እየ መፂአ። እዚ መድረኽ እዚ ብምፍጣሩ ዓብዪ ታሕጓስ እኒኤና። እስካብ ሕዚ ድምፅና ኣይተሰምዐ። በተለይ ሃም ክፍለ ከተማ ኣብ ኪሓ መናእሰይ ማለት እዩ። ኣንሕና ብዙሕ ክፍተታት እኒኤና እዩ። ይቅርታ፣ ድምፀይ ዶ ትሕትኩም? ካብኡ ደቂ ኣንስትዮ ብድሕሪት ግዲ ኮይንናኩም መርኣይኹም ስኢንኩምና ነይርኩም። ኣሕና መናእሰይ ክፍለ ከተማ ኪሓ ሓደ ዓብዪ ኣቋምና ማለት እዩ ሰላም እዩ። ሰላም ኢና ንደሊ። እቲ ዝጠፍአ ሓው ናይ ኣቦና ይኣኽለና። ድሕሪ ሕዚ ዳግማይ ኲናት ኣይንደሊ። ካብ ድማ ኣብዚ ተጠቃምነት መናእሰይ ዘለዎ ኣመራርሓ ብምሎም ንመንእሰይ ዝውክሉን ናይ መንእሰይ ስምዒት ዘይርድኡን እዮም። ተጠቃምነት መንእሰይ ዘረጋግፀና ኣብ ወረዳና ለለዉ ብምሎምስ መናእሰይ ተንኾልና ልዕሊ 45 50 ዕድመ ስለ ዘለዉ ለዓና ምንም ተጠቃምነትና ኣየረጋገፀና ኣለይ። በቃ ምንም ዓይነት ስራሕ ዕድል ኣይፍጠረና ኣለይ። ክፍለ ከተማ ኪሓስ ኣብ ሓፂር መዓልቲ ማለት እዩ፣ ኣብ ሓፂር መዓልቲ መፂኹም ምስ መንእሰይ ክትረዳዱ ኢና ንደሊ። መንእሰይና ብዙሕ ስምዒት ኣብ ውሽጢ ዓቒርዎ እኒኦ እዩ፣ ግን ሰማዒ ስኢኑ። ስራሕ ዕድል ዝፈጥረና ሰብ የብልናይ። መንእሰይ ኪሓ እኮ ባንዳ እኮ ይልባል። ስለምንታይ? ልዕሊ 480 መንእሰይ እኮ ገቢርና እኮ ኢና። ዝተወቕዑ ሰራዊትና የለዓልና ኢልና። ክፍለ ከተማ ኪሓ ልምንታይ እያ ብፍሉይ ዓይኒ ዘይትረኣ? ኣብ ከተማ መቐለ ካብዘን ዘለዋ ክፍለ ከተማታት እኮ እዛ ትጭቆንላ ክፍለ ከተማ ኪሓ እኮ እያ። ስለምንታይ? ዋላ ላዕለዎት ኣካላት ዘለኹምስ መፂኹም ለይትርእዩና ስለምንታይ እዩ? ኸዚ በቃ ንሕና ሓፂር፣ ኣነ ቃ ልደሊ ሓፂር መዓልቲ መፂኹምስ እኒኤና እኮ ሰፊሕ ኣዳራሽ። ኣዳራሽ እኒኤና። ሓየሎም ኣዳራሽ ዘይፈልጥ የለይ። መንእሰይ ድምፁ ክገልፅ ተደልየ ይዕፈን ኣሎ እዩ። ሰላማዊ ሰልፊ ከይንግበር ተኣጊድና። መንእሰይ ተወዲቡ ክሰርሕ ተባለ ሓፍታም መፂኡ ምንጥሎ። ናቕርሺ ኮይና። ቢሮታት ብምለን እኮ ይዕፀ ኣለዋ ከን መንእሰይ መፅእ ኣሎ ትበሃል ተሎ ቀዲሙስ ኢንፎርሜሽን ኣለዎ እኒኦ። ቢሮ ይዕፀ። ስለዚስ ኣሕና ኣብ ክፍለ ከተማ ኪሓ ዓብዪ ጥርዓን እኒኤናስ ተጠቃምነት መንእሰይና ስለየረጋገፅ ኣሎ ኣብ ሓፂር መዓልቲ ወፂእኹም ረእዩና። ስደት በዚሕና። ካብ መስከረም ላብዚኣስ ልዕሊ 78 መንእሰይ ተሰዲድና። ስለዚስ ሓደራኹም ዳ ንእሽተይ መዓልቲ መፂእኹም ሓፂር መዓልትስ ውሕድ ደቂቃ ኢና ብዙሕ ይንወስደልኩም እዩ። ድምፅና ስምዑና። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ከም ኣሰራርሓ፣ ከም ውዳበ ተጸንሐ፣ ኣነ እውን ብግለይ ዝቃወሞ ኣይኮነን። ከም ኣሰራርሓ ጸኒሑስ መንግስቲ እንታይ ይሰርሕ ኣሎ ዝብል ናይ ሞኒተሪንግ ስራሕ ተሰርሐ ማለት እዩ። ተዘየለይ ግን ናይ ግዜያዊ መንግስቲ ኣወዳድባ ዘየንበበ ሕጊ ክፍለ ኣለዎ እቲ ቤት ምኽሪ ባይዞ ሕጊ ክፍለ ኣለዎ። ዘየንበበ ግዜያዊ ምምሕዳር መንግስቲ ትግራይስ ከመይ ተጣይሹ ዝብል ዘየንበበ ዘየማኽር፣ ግን እንደገና ቤት ምኽሪ ኣሎ ኢሉ ዝሓስብ ሰብ ኣሎ። ሶ እዚ ንመንእሰይ፣ ናብ መንእሰይ ዋዕላ ስለ ዝኾነ ንዓና ንመንእሰይ ይውክል። ባይዘው ይውክልና ናይ መንእሰይ የውሊ ቤት ምኽሪ ትግራይ ኸዚ ለለዋ ኣክቲቭ ልበሃሎ፣ ትልበሃሎ ተንወስዶ ወዲ 30 ተተመሪጹ ነይሩስ 43 44 ይበጽሕ ኣሎ ማለት እዩ። ሓደ ወዲ 35 ዓመት ኣብ ዝኾነ ይኹን ቤት ምኽሪ ኣብ ትግራይ ከይድና ኣይንረኽብን። ስለዚ መንእሰይ ትግራይ፣ ተጋዳላይ ትግራይ፣ እቲ ደጀን ዝጸንሐ መንእሰይ ትግራይ፣ እቲ ምሁር ትግራዋይ፣ እቲ ሓረስታይ ትግራዋይ ብዝኾነ ይኹን መንገዲ ኣብዘን ኸዚ ቤት ምኽሪ ኣክቲቭ እኒአና እየን ዝብላ ምንም ዓይነት ውክልና ስለ ዘይብልና፣ ኣይኮነይ ዶ ብሕጊ ሌጋሊ ተቐባልነት ዘይብሉስ ተዝህልዮ እውን ውክልናና ስለ ዘየለ ንሕና መንእሰይ ምናልባት፣ ብሰላማዊ መንገዲ ኢና ንኣምን። ብሰላማዊ መንገዲ ተቓሊስና ምንም ዓይነት ቤት ምኽሪ ከም ዘየለ፣ ናብ ባዕልና ቅዋም እውን ክንወስድ ኢና ከም መንእሰይ ማለት ተወዲብና ማለት እዩ። ሶ ኣብ ቤት ምኽሪ ምሽጓጥ፣ ኣብ ቤት ምኽሪ ተሸጒጥኻ ናይ ትግራይ ሕውየት ከይረጋገጽ፣ ናይ ትግራይ ሪሃቢሊቴሽን ሪኮንስትራክሽን እዚኣቶም ከይረጋገጹ ዝግበር ከይዲ ቀይዲ በተኽ ዝኾኑ ኣካይዳታት በብወረዱ ገገሊኡ ቁልፊ ይዓጺ፣ ገገሊኡ መግለጺ የውጽእ፣ ገገሊኡ ኣብ ናይ ቤት ምኽርስ ኣብ ናሳምረ ኣብ ናይ ቤት ምኽሪ ቀወምቲ ኮሚቴን ናይ ሊግ መናእሰይ ሊግ ብቻ ቤት ጽሕፈት ህወሓት ዋትኤቨር ድሌቱ ዓይነት ጉጅለማ ይኹን ብዝኾነ ይኹን መንገድስ ቤት ምኽሪ ቀወምቲ ኮሚቴ ምስ ቤት ጽሕፈት ህወሓት ኣብ ሓደ መግለጺ ዘውጽእሉ ፈሪሞም ማለት እዩ። እንታይ ማለት እዩ እዚ? እዚኦም ድዮም ክመርሑና ምድን ኣለና ማለት? ኣቦ ጎይታና እዮም ባይዘ መብዛሕትኦም። ኣነ ብናዕለይ ኮሚኒቲ ርኢ ተለኹ ኣቦ ጎይታና ተተ እዮም። ምናልባት ሓደ ሓወቦይ ተጸዊዑ ቤት ምኽሪ ትማሊ፣ ንትማሊ ዓርቢ ንሳምረስ ብጣዕሚ ይጽገም ነይሩ። ታማምካ ኢለዮ፣ ከይተርፍ ውድብ ከይትቕየመኒ ኢሉ። መን መሪጽካ ኢለ እንድዒ። እንታይ ትገብር ትኸድለኻ እንድዒ ጸዊዖምኒ። ናበይ ትኸድለኻ እንድዒ። ልፈልጦ ነገር የብሉ ማለት እዩ። ስለዚ ከምዚ ናብ 70 እንደርታ እንድዒ እንድዒ ክኾን ማለት እዩ። ስለዚ፣ እዚ ኣግባብ ተልትሕዝ በሃልቲ ኢና ማለት እዩ። ካሊእ ኣብ ናይ መንእሰይ መድረኽ ሽማሽም ምሃባት ኣለዋ። ኣክቹዋሊ ደቡብ ምብራቕ መግለጺ ይብሉ ነይሩ። ተሳቲፈ ነይረ ዓዲ ጉደም እውን ፕሬዚዳንት ጌታቸው ዝርከበሉ ማለት እዩ። ብዝኾነ ይኹን መንገዲ መንእሰይ ክንውደብ ከለና ንምንታይ እዩ ሳምባዲ ዝሕሞ? ንምንታይ እዩ ኣቦይ ክወስድ ከሎ ማታ ኮይኑ ኢለ ይሕመሞ? መንእሰይ እኮ ነይሩ ኣቦይ። ሓወይ ክወስድ ከሎ እታ ኮይኑ እዩ ዘሕመሞ? ንምንታይ ዘውዚ ዘሎ እዞም ዓንቶ ዝናገሩ ዝነበሩ በተለይ ኣነ ተጋዳላይ ኣይኮንኩን። እቶም ተጋደልቲ ኣሕዋተይ እዚ ዝናገሩ ነበሩ። እሳቶም ክጋደል ከለውማ ንምንታይ ማ ደስ ዝብሎም ዝነበረ? መንእሰይ ክሓትት ከሎ፣ መንእሰይ ምስ መንግስቲ ክራኸብ ከሎ ንምንታይ እዩ ሓድሽ ነገር ኒው ኖርማል ማለት ኒው ኣፕሮች ለይንለምድ ንምንታይ? ብሱር ብዝነበረ እኮ ይንኸድን። ብዝነበረስ ብሱር ድሕሪ ፖስት ዋር ኣይኽወድን። ስለዚ ነቲ መንእሰይ ዝቕበል ነገር እንድሕር ዘይመጽእ ኮይኑ ትግራይ ናይ እርሰ በርስና ሓደጋታት እዮም ዝውልዑ ዘለዉ ማለት እዩ። ብቃላት ኣብ ዩቲዩብ መጺኦም እውን ከምኡ እዩ ዝውልዑ ሰባት ኣለዉ ማለት እዩ። ገገሊኦም ብከባቢ ይጥቀሙ፣ ገገሊኦም ብጉጅለ ይጥቀሙ፣ ገገሊኦም ድሕሪ ኣዲስ ኣበባ እከለ እከለ ከምዚ ጌርካ ወጊድኻስ እከለ ከምዚ ይግበር። ከዚ በርግጥ ናብ ዓለም ጉጅለ እውን ዝኣተወሉ መንገድታት ኣሎ። It's not my business actually። ግን to this much ሰባት ምውጋድ ደስ ዝብሎም ከይድታት የሎም። ከም መንእሰይ ንሕና ዕድመ ጸጋ እዩ። ኣብ ዕድመ ዝርከብ እውን ንፈልጥ ኢና። ኣብ ዕድመ ዋ፣ ኣሜሪካ ዝመርሑ ዘለዉ 70 80 እዮም። ኣነ ናቱ ቢዝነስ የብለይ። መንእሰይ ዘየዳምጽ፣ መንእሰይ ዘየሳቲፍ፣ ኢንክሉሲቭ ዲቤት እና ዲስከሽን እንድሕር ለየላ ናብ መንእሰይ ግን በፍጹም ኣይንቕበሎ። ኣይንቕበሎይ ጥራሕ ተይኮነስ ድሕሪ ሀዚ ሓውና ለየለ ሓፍትና ለየለ ኣብ ገዛ ንሕና ንፈርሖ ዝኾነ ይኹን ኣካል የለይ ማለት እዩ። ፕላስ ኸዚ ቀደም እንታይ ቅድም ኢሉ እንታይ ንብል ነርና? ናይ ጸጥታ ኣካላት ካብ ፖለቲካና ኢድኩም ኣልዕሉ ንብል ነርና። ኸዚ ጠቕሊሎም ዝኣተዩ ሃይማኖት ትካላት እውን እኒአው። ክልተ ሓደጋ ኣለዎ። ክልተ ሓደጋ ኣለዎ። ሓደ ሃይማኖቱ ልጠራጠር ማሕበረሰብ ይፍጠር። ሃይማኖቱ ለየኽብር ማሕበረሰብ ይፍጠር። ግብረ ገብ ዝበሃል ነገር ብኢቲክስ ካብ ማሕበረሰብካ ልትረኽቦም ኢቲክስ፣ እዞም ኖርምስ ቫልዩስ ንብሎም ብምሉኦም ይጠፍኡ ማለት እዩ። እዚ ከም ተጋሩ ከም ብጣዕሚ ታሪክ ኣለና ንብል ኣብ ሃይማኖት ሓደጋ እዩ ዝኸውን ማለት። ቤተክርስትያን ናብ ናቀደማ ክትምለስ ድሌት ተሃልይዋ ማለት እዩ። መራሒት ከም ዝነበረት ታሪክ ስለ ልበ ማለት እዩ። ጽልዋ እውን ኣብ ፖለቲካ ትግራይ፣ ኣብ ፖለቲካ ኢትዮጵያ ዝነበራ ጽልዋ እውን ስለ ዝርዳእ ማለት እዩ። ኸዚ እዚ ኣብቂዑ እዩ። ኣብቂዑ እዩ። ሕገ መንግስቲ ነኽብር ላልና ኮይና ስታድየም ሙሉእ ንስለፍ ነርና። ስለዚ እስ ነኽብር ሚኒማም ኮያ እዚኣ። ሚኒማም ኣብ ሃይማኖቶም እንደ ይዋዕሉ ይመሃለሉ እንዶ። እስ ኮይና እንደሊ ካብኣቶም ኤክስፔክት ንገብሮም። ስለዚ ንሕና መጽሓፍ ቁርዓኒ፣ መጽሓፍ ቅዱሲ ተጠቒሞም ሃይማኖታዊ ስራሕቶም ዝሰርሑ ኣቦታት እምበር መጽሓፍ ሕገ መንግስቲ ተጠቒሞም መስቀል ሒዞም፣ እታ መጽሓፍ እቲኣ ሒዞም ኣይንደልን። ሶ ከም መንእሰይ እዚ መድረኽ እዚ ናብ ኩሉ ከባቢታት ክሰፍሕ የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።